ሰላም ሰላም ክቡራት ተኸታተልቲ፣ ሎማዓንቲ ኸኣ ከምቲ ዝሓለፈ ክፋላት ዝረኣናዮ ማለት እዩ፣ መቐጸልታ ናቱ ሓንቲ ኣርእስቲ ወይ ሓንቲ ቴማ ብዛዕባ ምዝዋር መምርሒ፣ ምዝዋር መኪና ወይ መምርሒ ፍቓድ መኪና ክንርኢ ኢና ማለት እዩ። ሎማዓንቲ ንሪኦ ቴማ ብዛዕባ linksabbieger ወይ Vorrang des Gegenverkehrs፣ ናብ ጸጋም ምጥዋይ ወይ ክትጥወ ከለኻ ዘሎ ሕግታትን ምስኡ ዝኸይድ ኩነታትን፣ እንደገና ኸኣ ቀዳምነት ናይቲ ኣንጻርና ዘሎ መካይንን ወይ Gegenverkehr ምስኡ ዝኸይድ ኩነታትን ሕግታትን ክንርኢ ኢና ማለት እዩ። ቅድሚኡ ግን ነቶም ላይክ፣ ሳብስክራይብ፣ ኮመንት ትጽሕፉ ዘለኹም ብጣዕሚ ከየመስገንኩ ክሓልፍ ኣይደልን። ነቶም ሳብስክራይብ ዘይገበርኩም ድማ በዚ ኣጋጣሚ ክትገብሩ የዘኻኽር ማለት እዩ። ኦኬ፣ ሕጂ ንቐጽል። ቀዳመይቲ ሕቶ ብመልክዕ ስእሊ ዝተዳለወት እያ ማለት እዩ። Wie verhalten Sie sich hier richtig? ኣብዚ እንታይ እዩ እቲ ቁኑዕ ነገር ብለና ኣሎ ማለት እዩ። ኣየናይ እዩ ቁኑዕ ነገር? መን ቀዲሙ ይሓልፍ? ስለዚ ኣብዚ ሕጂ መን ቀዲሙ ይሓልፍ? ቀዳምነት እታ ብጸገምና ዘላ ከምዚ ጸላም ዓይነት መኪና ማለት እዩ። ብድሕሪኡ እቲያ ሰማያዊት መኪና ትሓልፍ፣ ኣብ መወዳእታ ንሕና ማለት እዩ። ኩሉ ግዜ እቲ ዝጥወ ክጽበ ኣለዎ ማለት እዩ። ናብቲ ሕቶ ንመለስ ሕጂ። ቀዳመይቲ፣ Ich lasse das blaue Fahrzeug durchfahren። ቅንዕቲ ኣላ፣ ምኽንያቱ እታ ሰማያዊት መኪና ክትሓልፍ ነፍቅደላ ማለት እዩ፣ ወይ ንሳ ቀዲማ ትሓልፍ ንጽበያ። ካልኣይቲ፣ Ich biege vor dem blauen Fahrzeug ab። ቅድሚ እታ ሰማያዊት መኪና ይጥወ፣ ጌጋ እዩ ማለት እዩ። ሳልሰይቲ፣ Ich biege vor dem schwarzen Pkw ab። ቅድሚ እታ ጸላም መኪና ይጥወ ብለና ኣሎ፣ እዚ ኸኣ ጠቕላላ ፈጺሙ ጌጋ እዩ ማለት እዩ። ስለዚ እታ መልሲ እዚኣ ጥራይ እያ፣ እዛ ቀዳመይቲ ዘላ። ኦኬ፣ ሕጂ ብመልክዕ ቪድዮ ተዳለወ ሕቶ እዩ ማለት እዩ። ነስተውዕል፣ ጽቡቅ ጌርና ክንጥምቶ ኣለና እቲ ቪድዮታት ኩሉ ግዜ። እታ ቪድዮ ትውዳእ ከላ መወዳእታ ሽዑ እዩ እቲ ነገራት ከኣ ምስቲ ሕቶ ዝኸይድ ነገራት ዝረአ። ሕጂ ረኣይዋ። ናብቲ ሕቶ ንመለስ። ብድሕሪኡ ክንምለሳ ኢና፣ እታ እቲ ሕቶ ኣንቢብና ናብቲ ቪድዮ ካልኣይ ግዜ ንምለስ፣ እቲ ሽዑ እቲ መልሲ ንሪኦ ማለት እዩ። Warum müssen Sie vor dem Linksabbieger warten? ስለምንታይ ኢኻ ቅድሚ ንጸጋም ምጥዋይካ ክትጽበ ዘለካ ብለና ኣሎ። Wegen des Motorrads, wegen PKWs, wegen Fahrrad። ብምኽንያት በዓል እቲ ሞተር ሳይክል ዲኻ ወይስ ብምኽንያት እታ መኪና ዲኻ ወይስ ብምኽንያት በዓል መኪና ብየማና፣ እቲ በዓል ሳይክል ብየማና ዘሎ ብለና ኣሎ። ንርኣያ ሕጂ ካልኣይ ግዜ። ሞተራት ደድሕሪ እታ ንጸጋም ክትጥወ ደልያ ዘላ መኪና ኣሎ ማለት እዩ። ስለዚ ብምኽንያት በዓል ሞተራት እዩ። ጽቡቅ ጌርና ክንጥምቶ ኣለና። ብጣዕሚ ደቀቕቲ ነገራት እዩ ማለት እዩ። ሕጂ እውን ብመልክዕ ቪድዮ ተዳለወ እዩ፣ ንርኣያ እዚኣ ኸኣ ኣስተውዒልና ንጠምት። ጸጋም ክንጥወ ደሊና ኣለና። እቲ በዓል LKW ምልክት ሂብና ኣሎ ማለት እዩ። ሕቶ ንርኣያ ሕጂ። Wann dürfen Sie losfahren? መዓስ ክትብገስ ኣለካ ወይ መዓስ ይፍቀደካ? ቀዳመይቲ፣ sofort, da der LKW-Fahrer mich dazu auffordert። ብቐጥታ፣ ምኽንያቱ እቲ በዓል LKW-Fahrer ወይ እቲ ኣውቲስታ ናይታ በጣሕ ስለ ዝሓበረኒ ወይ ስለ ዝደፋፍኣኒ ብለና ኣሎ። ካልኣይቲ፣ nachdem der LKW-Fahrer mit Handzeichen eindeutig auf seine Vorfahrt verzichtet hat። ብድሕሪ እቲ LKW-Fahrer ምልክት ገይርና ኣሎ፣ ግን ብኢዱ ገይሩ ሕለፍ ምስ በለኒ ጥራይ ዝሓልፍ ብለና ኣሎ። ሳልሰይቲ፣ wenn ich den Querverkehr nicht gefährde oder nicht wesentlich behindere። እዚ ኸኣ እቲ እንድሕር ነተን ብኡ ዝጥወያ መካይን ማለት እዩ፣ በቲ ብየማናይ ዝሓልፋ ዘሎ መካይን ዝጥወያ መካይን እንድሕር ንዐን ሓደጋ ከምጽእ ዘይክእል ኮይነ ወይ ንዐን ከጽግመን ዘይክእል እንተኾይነ፣ ወላ ሓንቲ ጸገም የብሉን፣ ክሓልፍ ይኽእል እየ ብለና ኣሎ ማለት እዩ። ክብገስ ይኽእል እየ ንጸጋም ክጥወ። ስለዚ እቲ መልሲ ሕጂ እዚኣ ብኢዱ ገይሩ ምስ ኣርኣየና ጽቡቅ ገይሩ ማለት ሕለፍ ምስ በለናን ወይ ከዓ ነተን ብኡ ዝሓልፋ መካይን ጸገም ዘይትኸውን እንተኾንካ ወይ ሓደጋ ከተምጽእ ዘይትኽእል እንተኾንካ ትሓልፍ ማለት እዩ። እዘን ክልተ እየን እምበር መብራህቲ ስለ ዘብርሃልካ ምልክት ስለ ዝሃበካ ጥራይ ብቐጥታ ክትሓልፍ ኣይትኽእልን ኢኻ ማለት እዩ። ኦኬ፣ welches Verhalten ist richtig? ኣየናይ እዩ እቲ ቁኑዕ ኢለና፣ እዛ ስእሊ ንጠምታ ሕጂ። ንዓና ቀዳምነት ኣለና ሕጂ። ቀዲማ ሕጂ እዛ ተኣሽሙ ትሓልፍ ማለት እዩ። ቀዲማ እታ ቀያሕ ንእሽተይ መኪና ትሓልፍ፣ ብድሕሪኡ ንሕና ኣብ መወዳእታ እታ ሰማያዊት LKW ማለት እዩ። Ich darf vor dem LKW abbiegen. ቅድሚ እታ LKW ክጥወስ ይፍቀደኒ ይብለና ኣሎ፣ ልክዕ ይፍቀደና እዩ። Als Erster abbiegen፣ ቅድሚ ኩለን ማለት እዩ፣ ቅድሚ እታ ቀያሕ ዋላ መኪና ኣይፍቀደናን እዩ ማለት እዩ። Ich darf erst nach dem PKW abbiegen. ድሕሪ እታ ቀያሕ መኪና ምስ ሓለፈት እየ ኣነ ክጥወ ዝኽእል ይብለና ኣሎ፣ ልክዕ እዩ ማለት እዩ። ድሕሪኣ ኢና ክንጥወ ንኽእል። ኦኬ፣ ሕጂ እውን ቪድዮ እዩ፣ ነስተውዕል። ጽቡቅ ጌርና ክንጥምቶ ኣለና፣ ብፍላይ ኣብ መወዳእታ። ደድሕሪ እዛ LKW ርእይዎ ሕጂ ሓደ በዓል ሞተር ኣሎ ማለት እዩ። ክንምለሳ ኢና ደሓን፣ ትሕቶ ክንሪኦ ግን ቀዲምና። Warum müssen Sie in dieser Situation mit dem Abbiegen warten? ስለምንታይ ኣብዚ ኩነታት እዚ ክትጥወ ከለኻስ ክትጽበ ኣለካ ማለት እዩ። ክትጥወ ከለኻ ስለምንታይ ኣብዚ ኩነታት እዚኣ ትጽበ ማለት እዩ። ቀዳሚት wegen des LKWs ዝብለና ኣሎ። ብምኽንያት እታ LKW እዛ ቀጠልያ ማለት እዩ። ዓባይ መኪና በጣሕ ማለት እዩ። ካልኣይ wegen der Fußgängerin፣ ብምኽንያት ብእግሩ ዝኸይድ ሰብ ማለት እዩ። ብእግሩ ዝጓዓዝ ሰብ ጓል ማለት እዩ ወይ ሰበይቲ። ሳልሰይቲ wegen des Motorrads፣ ብምኽንያት በዓልቲ ሞተራድ ደድሕሪ እታ LKW ዘሎ። ንርኣያ ሕጂ እታ ቪድዮ ስለምንታይ ኢና ክንጽበ። ስለዚ እታ ብእግራ ትኸይድ ዘላ ወላ ሓንቲ ጸገም የብሉን፣ ብማርሻቤድ እያ ትኸይድ ዘላ፣ ጸገም ዝበሃል የብሉን ማለት እዩ። ብምኽንያት እታ LKW ን ብምኽንያት ብድሕሪኣ ዘሎ ሞተራድ ኢና ንጽበ ማለት እዩ። ኦኬ፣ welches Verhalten ist richtig? ሕጂ እውን ብመልክዕ ስእሊ ዝተዳለወ ሕቶ እዩ። ብዙሕ ኣሎ ብመልክዕ ቪድዮን ብመልክዕ ስእሊ ዝተዳለወ ሕቶታት፣ ናይ ግድን ከዓ ኩሉ ክንፈልጦ ኣለና። ኦኬ፣ ሕጂ ንሕና Vorfahrt ኣለና ማለት እዩ። ግን ቀዲሙ እቲ በዓል ሞተራድ ምስ ሓለፈ ኢና ክንጥወ ንኽእል። ቀቅድሚ እታ ኣውቶቡስ ማለት እዩ። ኦኬ፣ ናብቲ ሕቶ ንመለስ። Ich fahre vor dem Bus ብለና ኣሎ። ልክዕ እዩ ማለት እዩ። ቀቅድሚ እታ ቡስ ዝውር ንዓ ንኸይድ ማለት እዩ። ካልኣይቲ ich muss den Busfahrer durchfahren lassen። እቲ በዓል ኣውቶቡስ ቀዲሙ ክሓልፍ ንገድፎ ኣለና ኣሎ። ጌጋ እዩ። ንሱ ክጽበ ኣለዎ። ሳልሰይቲ ich muss das Motorrad durchfahren lassen። እታ ሞተራድ ቀዲማ ክትሓልፍ ከዓ ንገድፋ ማለት እዩ። እዚ ቁኑዕ እዩ ማለት እዩ። ኦኬ፣ welches Verhalten ist richtig? ሕጂ ካብ ብመልክዕ ስእሊ ዝተዳለወ ሕቶ እዩ ማለት እዩ። ካብዚ ኣየናይ እዩ እቲ ቁኑዕ ብለና ኣሎ። ስለዚ ንሕና Vorfahrt ገቢረና ኣለና፣ ናይ ግድን ደው ክንብል ኢና። ቀዲሙ እቲ በዓል ሞተራድ ይሓልፍ ማለት እዩ። ብድሕሪኡ ንሕና ማለት እዩ። ኣብ መወዳእታ እታ ኣውቶቡስ። እታ ኣውቶቡስ ሕጂ ንጸጋም ስለ ትጥወ ዘላ ክትጽበ ኣለዋ። Ich muss das Motorrad durchfahren lassen። ልክዕ እታ ሞተራድ ቀዲማ ክትሓልፍ ንገድፋ። Ich muss den Bus durchfahren lassen። እታ ኣውቶቡስ ቀዲማ ክትሓልፍ እውን ንገድፋ። እዚ ግን ጌጋ እዩ። ንሕና ቀቅድሚ እታ ኣውቶቡስ ንኸይድ ማለት እዩ። Ich fahre vor dem Bus። እዚኣ ቅንዕቲ እያ። ኦኬ። Welches Verhalten ist richtig? ኣብዚ ኩነታት እዚ ኸ ኣየናይ እዩ እቲ ቁኑዕ ብለና ኣሎ። ኣብዚ ኸ እቲ በዓል ሳይክል ቀዲሙ ይሓልፍ ማለት እዩ። ብድሕሪኡ ንሕና ኸዓ ደድሕሪኡ ንሓልፍ። ኣብቲ ቀዲምና ግን ኣብቲ ጻዕዳ ላይን ደው ክንብል ኣለና፣ ኣብቲ ስቶፕ ዝብል ዘሎ ማለት እዩ። Ich darf vor dem Radfahrer abbiegen። ቅድሚ እቲ በዓል ሳይክል ክጥወ ይፍቀደኒ፣ ኣይፍቀደናን እዩ። ሓሶት እዩ ማለት ጌጋ እዩ። ካልኣይቲ ich muss an der Haltlinie anhalten። ኣብታ ጻዕዳ ላይን ትረኣየና ዘላ፣ ኣብታ ማዕረ እታ ስቶፕ ታቤላ ዘለዋ ማለት እዩ። ኣብኣ ደው ክንብል ኣለና ናይ ግድን ማለት እዩ። ቁኑዕ እዩ። Ich muss den Radfahrer durchfahren lassen። እቲ በዓል ሳይክል ከዓ ቀዲሙ ክሓልፍ ንገድፎ ማለት እዩ። እዚ እውን ቁኑዕ እዩ ማለት እዩ። ስለዚ ደው ክብል ኣለኒ ኣብቲ ላይን፣ እቲ በዓል ሳይክል ከዓ ቀዲሙ ክሓልፍ ገድፎ ኣለኒ። ኦኬ። Welche Verhalten ist richtig? ሕጂ እውን ብመልክዕ ስእሊ እዩ ማለት እዩ። ኣየናይ እዩ እቲ ቅኑዕ? ኩሉ ግዜ እቲ ምልክት ክትሪኦ ኣለካ ማለት እዩ። ንሕና ሕጂ ናይ ግድን Vorfahrt gewähren ወይ ቀዳምነት ክንህብ ኣለና ማለት እዩ። ደው ክንብል ኢና። ብድሕሪኡ እታ ብየማና ዘላ ትራም ወይ ስትራሰንባን ማለት እዩ ትሓልፍ። ናይ ጎደና ትሬን ማለት እዩ፣ ባቡር ንሳ ቀዲማ ትሓልፍ። ድሕሪኡ እታ ቀጠልያ መኪና ወይ እታ ንእሽተይ ኣውቶ ትሓልፍ ማለት እዩ። ኣብ መወዳእታ ንሕና ንሓልፍ። ክንጽበ ኣለና ማለት እዩ። ነታ ቀጠልያ መኪና ናይ ግድን ክንሓልፍ ኣለና። እታ ስትራሰንባን ከዓ sowieso ቀዳምነት ትሓልፍ ማለት እዩ። ንሳ ቀዳምነት ኣለዋ። ኦኬ፣ ቀዳመይቲ die Straßenbahn muss mich vorher abbiegen lassen። እታ ስትራሰንባንስ ንዓይ ቀዲማ ክትሓልፈኒ ኣለዋ። ቀዲማ ክሳብ ኣነ ምስ ተጠወኹ ብድሕሪት ትሓልፍ ማለት እዩ። ካልኣይቲ ich muss die Straßenbahn durchfahren lassen። ንሕና ናይ ግድን ወይ ኣነ ናይ ግድን ነታ ስትራሰንባን ቀዲማ ክትሓልፍ ንገድፋ ማለት እዩ። ልክዕ ቅኑዕ እዩ ማለት እዩ እዚ። ሳልሰይቲ ich muss den PKW durchfahren lassen። እታ ቀጠልያ መኪና እውን ቀዲማ ክትሓልፍ ንገድፋ ማለት እዩ። ንሳ ተኺላ ስለ ትኸይድ ዘላ ናይ ግድን ንሳ ምስ ሓለፈት ኢና ንጥወ ንሕና። ስለዚ ቅንዕቲ እያ ማለት እዩ። ኦኬ። Welches Verhalten ist richtig? ኣየናይ እቲ ቅኑዕ ብለና ኣሎ ሕጂ ኸዓ። ሕጂ እቲ ቅኑዕ ቀዲማ እታ ሰማያዊት መኪና ትሓልፍ ማለት እዩ። ብድሕሪኡ ንሕና እቲ በዓል ሞተራድ ወይ እቲ በዓል ሞተር ሳይክል ክጽበ ኣለዎ ማለት እዩ። ኦኬ፣ ንመለስ። Ich fahre als Erster ብለና ኣሎ። ኣነ ቀዳማይ ይሓልፍ፣ ጌጋ እዩ። እታ ሰማያዊት መኪና ቀዲማ ትሓልፍ። Ich lasse das Motorrad vor mir abbiegen። እቲ በዓል ሞተራድ ከዓ ቅድመይ ክጥወ የፍቅደሉ ብለና ኣሎ። እዚ እውን ጌጋ እዩ ማለት እዩ። Ich lasse den blauen PKW abbiegen። እታ ሰማያዊት መኪና ክትጥወ ግን ነፍቅደላ፣ ብድሕሪኡ ንሕና ንሓልፍ ማለት እዩ። እዚ ስዕታ መልሲ። ሕጂ እውን ብመልክዕ ቪድዮ እዩ፣ ነስተውዕል ማለት እዩ። ኩሉ ግዜ ኣብቲ መወዳእታ ዘሎ እዩ ክትጥንቀቐሉ ዘለካ፣ መወዳእታ ቪድዮ ክትውድእ ከላ። ሽዑ ዝኽሰት ነገራት እዩ ኣብቲ መልሲ ዘሎ ማለት እዩ። ንርኣይ ሕጂ ሓደ በዓል ሳይክል ኣሎ፣ እዛ ቀጠልያ መኪና ከዓ ትመጽእ ኣላ። ሕጂ ንሕና ከዓ ንጸጋም ክንጥወ ደሊና ኣለና። Warum müssen Sie jetzt warten? ስለምንታይ ንሕና ክንጽበ ኣለና ማለት እዩ። ንጸጋም ክንጥወ ደሊና ኣለና፣ ግን ናይ ግድን ደው ክንብል ኢና፣ ጽርግያ ክንጽበ ኢና። ብምኽንያት እታ ቀያሕ መኪና ብለና ኣሎ፣ roten Fahrzeugs፣ ብምኽንያት Radfahrers፣ ብምኽንያት እቲ በዓል ሳይክል ማለት እዩ፣ ዝረኣናዮ ኣብ ጎኒ እታ ቀጠልያ መኪና ዝነበረ ወይ ዘሎ ማለት እዩ። ሳልሰይቲ ብምኽንያት እታ ቀጠልያ መኪና ማለት እዩ። ንርእያ እታ ቪድዮ ካልኣይ ግዜ፣ ሽዑ ናብቲ መልሲ ክንምለስ ኢና። ስለምንታይ ክንጽበ ንግደድ ኣብዚ? ንጸጋም ክንጥወ ደሊና ኣለና፣ ስለምንታይ ክንጽበ ንግደድ? ርኣይ ሕጂ ሓደ ብምኽንያት እቲ በዓል ራድፋራ ወይ በዓል ሳይክል ሒዙ ዘሎ ማለት እዩ። ካልኣይቲ ከዓ ብምኽንያት እዛ ቀጠልያ መኪና ማለት እዩ። ስለዚ በዓል ሳይክልን እታ ቀጠልያ መኪናን ምስ ሓለፉ ንሓልፍ ንኽእል ማለት እዩ። ሕጂ ግን ክንጽበ ኢና እሶም ክሳብ ዝሓልፉ። ብድሕሪኡ እውን ካልእ መኪና እንተላ እውን ክንጽበ ኢና ማለት እዩ፣ ክሳብ ናጻ ዝኸውን። ኣብዛ ግዜ እዚኣ ግን ብምኽንያት እዚኦም ደው ንብል ማለት እዩ። ኦኬ፣ welches Verhalten ist richtig? ካብዚ ኸ ኣየናይ እቲ ቅኑዕ ብለና ኣሎ። ሕጂ እዛ ስትራሰንባን ወይ እታ ናይቲ ጎደና ባቡር ማለት እዩ፣ ናይ ከተማ ባቡር፣ ንሳ ቀዲማ ትሓልፍ ማለት እዩ። ንሕናን ንሳን Vorfahrt ኣለና፣ ግን ንሕና ናብ ጸጋም ክንጥወ ደሊና ኣለና። ስለዚ ቀዲማ እታ ሰማያዊት ባቡር ትሓልፍ ማለት እዩ። ብድሕሪኡ ንሕና፣ ኣብ መወዳእታ እታ ብጫ ትራክተር ማለት እዩ። Ich muss den Traktor durchfahren lassen። እታ ትራክተር ቀዲማ ክትሓልፍ ገድፋ ብለና ኣሎ። እዚ ጌጋ እዩ ማለት እዩ። ንሳ ክትጽበ ኣለዋ ናይ ግድን። Ich muss die Straßenbahn durchfahren lassen። እታ ስትራሰንባን ወይ እታ ትራም ግን ቀዲማ ክትሓልፍ ንጽበያ ማለት እዩ። ልክዕ እዩ። እታ ባቡር ቀዲማ ትሓልፍ ነፍቅደላ ናይ ግድን። ሳልሰይቲ ich darf nicht auf den Gleisen warten። ኣብዚ ግላይስ ማለት ኣብዚ መገዲ ናይዛ ባቡር ክጽበስ ኣይፍቀደልን ይብለና ኣሎ። ጌጋ እዩ። ኣበይ ደኣ ክንጽበ? ኣብኡ ኢና ክንጽበ እምበር። ስለዚ እታ መልሲ እዚኣ ማለት እዩ። Ich muss die Straßenbahn durchfahren lassen። ኣብዛ ንዓ ቀዲመ ክትሓልፍ ገድፋ ኣለኒ። እዚኣ እታ መልሲ ማለት እዩ። ካብዘን ሰለስተ እታ ቅንዕቲ ማለት እዩ። ኦኬ። ናይ ሎማዓንቲ ኣብዚ ወዲእና ኣለና ማለት እዩ። ኣብ ዝመጽእ ብኻልእ ቴማ ክንራኸብ ኢና። ዝኾነ ሕቶ ይኹን ርእይቶ ምስ ዝህልወክን ኣብ ኮመንት ጸሓፍለይ። ላይክ፣ ሳብስክራይብ፣ ሼር፣ ላይክ ኣይትሕመቑ። እቶም ዝገበርኩም ከም ዝበልኩም ብጣዕሚ እየ ዘመስግነኩም። እቶም ዘይገበርኩም ከኣ ዳግማይ እውን የዘኻኽር ማለት እዩ። Bis zum nächsten Mal.